ገዛይ ሸያይጠ ብእዋኑ ንገዛይ ተመለስኩ። ኣልማዘይ እንዳበልኩ ገዛ እትው ምስ በልኩ፣ ኣልማዘይ ግን ዘይከም ካልእ መዓልቲ ኣብ መሬት ጻሕ ኢላ ወዲቓ ብኣፋ ደም ኣውጺኣ ጸንሓትኒ። ነቲ ዝተፈጥረ ነገር ክቕበሎ ስለ ዘይከኣልኩ፣ ገዛውቲ ብኣውያት ኣናዊጸያ። ኣውያተይ ኣሰንቢድወን ክርድኣ ዝመጻ ጎረባብቲ እውን፣ ንሰን እውን ንማማ ምስ ረኣያኣ ስንባደአን ክቆጻጸርኦ ኣይከኣላን። በቲ ኢልካ በቲ ንማማ ታክሲ ጸዊዖም ሕክምና ወሲዶማ። በቲ ሓካይም ዝገበሩላ መርመራ ኸኣ ካንሰር ናይ ርእሲ ከም ዝጸንሓዮም ሓቢሮምኒ። የእዛነይ ንዝሰምዕዎ ክቕበልዎ ኣይከኣሉን። ኩሉ ኣካለይ ስምዒት ተቐይሩ፣ ዝሕዞን ዝጭብጦን ክሳብ ዝጠፍኣኒ ኾንኩ። እቲ ነገር ካብ ወረደስ፣ ሕራይ መሐከሚኣ ካበየ ዘምጽኦ እንክብል ዘይምልሶ ሕቶ ኮይኑኒ። ድሮ እተን ንዓመታት ኣዋህሊለን ዝኣከብክወን ገንዘብ ግቡእ ሕክምናኣ ከይጀመረት ተወዲኤን። ካብዚ ዝገብሮ ዘጨንቐኒ የእጋረይ ናብ ዝመርሓኒ ንቕድመይ ከድኩ። የእጋረይ ብድኻም ራዕራዕ ኢልወን ኣብ ዘለውኦ ሮማዕ ኢለ ምስ ወደቅኩ፣ ኣብቲ ዝነበርክዎ መሬት ኣሳፊሐ ርእሰይ ኣቕኒነ ክበኪ ጀመርኩ። ሓደ ወዲ ኣብ ልዕለይ ደው ኢሉ፣ "ሓብተይ፣ ደሓን ዲኺ?" ምስ በለኒ፣ ኣብ ከባቢየይ ሰብ ኣሎ ዘይበልኩ ድምጹ ሰሚዐ ሰንቢደ። እቲ ወዲ ግን ኣምላኽ ክረድኣኒ ኢሉ ዝሰደደለይ ኮይኑ እዩ ተሰሚዑኒ። መንፈሱ ቀልጢፉ እትው ኢሉለይ። እቲ ዝነበረ ህሞት ምስዚ ዘለናዮ ኣመና ዝመሳሰል እዩ ነይሩ። ኣምላኽ ኣብ ጭንቀተይ ረድኤት ማንኡ ብኸማኹም እዩ መጸናንዒ ዝሰደለይ። ከይደንጎኹ እውን ኩሉ እቲ ዘጋጠመኒ ሽግር ንግፍ ኣቢለ ኣዕለልክዎ። ንሱ እውን በቲ ዘዕለልክዎ ተደናጊጹ ክሕግዘኒ ምዃኑ ቃል ኣትዩለይ። ከም ቃሉ እውን ኣብ ጎነይ ኮነ። ሳሚ ፍሉይ ሰብ እዩ። ትሕትንኡ፣ ኣኽብሮቱ፣ ብዓቢኡ ለውሃቱ። ንማማ ኩሉ ናይ ሕክምና ዘበለ ወጻኢታት ብዘይ ዝኾነ ሓገዝ ባዕሉ ሸፊኑ። እዚ ከይኣክል ብዙሕ ናይ ገዛ ሃጓፋት እውን ዓቢስልና እዩ። እቲ ዝዓበየ ኸኣ ኣብ ህይወተይ ዘበርከተለይ ነገር እዚ ኢለ ዘኪረ ክዛዝሞ ዘይክእል እዩ። ማዕድኡ፣ ምኽሩ፣ ርህራሄኡ፣ ፍቕሩ፣ ኩሉ በቃ ሎሚ ክዝክሮ ብስምዒት ዘቃጽለኒ ሃላልታ እዩ ኣብ ውሽጠይ ዝእጎድ። ናይ ዓለም ነገር ግን ጉራጉራ እዩ። ንገለ ህይወቱ ምሉእ ብርሃን እትኾነሉ፣ ንኸምዚ ኸማና ኸኣ ከም ብዚንጎ ዝሰልኽ ነዃል ጩራ ተብለጭልጨልና። ንሱ ኸማን ሳሕቲ ዝርከብ ዕድል እዩ። ሕማም ማማ ኣብ ዓድና ክፍወስ ይኽእል ዘይምንባሩ ኣብ ሱዳን እያ ተሓኪማ። ንሱ ጥራይ ዘይኮነ ዝከታተላ ሰብ እውን ገይሩላ። ከምቲ ዝበልኩኻ ሳሚ ዝገበረልና ሓገዝ ማማ ካብ ሕማማ ምሉእ ብምሉእ ተዘይገደፋ ጽቡቕ ገይሩ ከም ዝሓሻ ካብ ኣፋ ንረኽቦ ዝነበርና ምስጋና እዩ። ማማ ቅድሚ ካብ ሱዳን ምምላሳ ኣነን ሳምን ብሕትው ዝበለ ጽቡቕ ናይ ሕውነት ግዜ ኢና ኣሕሊፍና። ኣብ ህይወተይ ንሳሚ ምፍላጠይ ብዙሕ ሰብ ዝተላለኹን ንኣቦይ ዝረኸብኩን ኮይኑ እዩ ተሰሚዑኒ። ኩሉ ግዜ ኣብ ዙርያይ ክህሉ ዝደሊ፣ ስምዒተይ ናበይ ይመርሓኒ ኣሎ ከይበልኩ ካብ ነብሰይ ወጽየ ብሓሳባት ወትሩ ምስኡ ክውዕል ጀመርኩ። ንሱ እውን ከም ዘዕልለኒ፣ ክዝክረኒ ከም ዝውዕልን ጽባቐ ውሽጠይን ደገይን ከም ዝንእድን እዩ ዝነግረኒ። ህላወይ ቃላት ዘየብርሆም ኮኑ፣ ግን ከኣ ሕጉስቲ። ማማ ጥዕናኣ ተመሓይሹ ንገዛና ምስ ተመልሰት፣ ኣነ እውን ናብቲ ስርሐይ ክምለስ ምስ በልኩ፣ ሳመይ ግን ንስርሐይ ስለ ዘይደገፎ፣ ምስራሕ ምስርሑ ኣብ ትካሎም ክሰርሕ ከም ዘለኒ እዩ ተማሕጺኑኒ። ብሳሚ ዝመጸ ሓሳብ ኩሉ ንጽቡቐይ ኢለ ኣብ ሓሳቡ ተሰማሚዐ። ቅድሚ ስራሕ ምጅማረይ ንሳመይ ብባጽዕ ዝቕበሎ ንብረት ስለ ዝነበሮ፣ ካብ ባጽዕ ምስ ተመልሰ ስራሕ ከም ዝጅምር ሓቢሩኒ። ክሳብ መገሻ ዝመጽእ ኢሉ ኸኣ ገንዘብ ገዲፉለይ። ድሮ መገሽኡ ዘይርስዓ መዓልቲ እያ። ሳመይ ንፍቕሪ ምስ ሓተተኒ፣ ውሽጠይ ብታሕጓስ ክፍንጭሓሉ ዝደልየሉ መዓልቲ እዩ። ዘይከም ታሕጓሰይ ዝነበረ መልሰይ ግን፣ ካብ መገሻ ምስ ተመለስካየ ዝነግረካ ዝብል እዩ ነይሩ። ምኽንያቱ ብዘይርድኣኒ፣ ሳመይ ንኹሉ ብዓቕሊ ክጽበ ሓያል ብምዃን ንመልሰይ ከም ዘለዎ ተቐቢሉ እዩ ናብ መገሽኡ ዝኸደ። ሳመይ ባጽዕ ምስ ኣተወ፣ ቴሌፎን ብምድዋል ንሰለስተ መዓልቲ ዝኸውን ድምጹ ኣብ የእዛነይ ደሃዩ ኣቃሊሑ። ድሕሪ ሳልሰይቲ መዓልቲ ግን ደሃዩ ሽታ ማይ ኮነኒ። ሻቕሎተይ ደበና ዘርክቦ ኾነ። ንስድርኡ ይኹን ንዝፈልጥዎ ሓቲተ ውሽጠይ ካብ ሓሳባት ከየዕርፍ ከኣ ንሱ ንዓና እምበር ኣነ ብዛዕባኡ እንትርፎ ብዕላል ሓንቲ ዝፈልጦ ኣይነበረን። ነገራት ክቆጻጸሮም ኣይከኣልኩን። ብዘይ ዝኾነ ደሃይ ናይ ሳመይ ክልተ ወርሒ ኮይኑ። እዚ ከይኣክል ማማ ቃንዛታት ክብርትዓ ጀሚሩ። ናይ መገሻ ግዜኣን ቆጸራን ሕክምናኣ እንዳቐረበ መጸ። ኣብ ብርሃን ኮይንካ ተማዕድዎ ጸላም ኮይኑ። ኣብ ቋሕን ሰምን ፍልልይ ሰኣንኩ። ኩሉ ጸልማት ኮይኑኒ። እተን ሳመይ ዝገደፈለይ ገንዘብ ነዊሕ ከይጸንሓ ተወዲኤን። ኣብ መንጎ የዒንተይን ልበይን ተቐርቂረ። ልበይ እቲ ብዘይ መልሲ ዘጥፋእክዮ ማንታ ይርከበለይ ትብለኒ። የዒንተይ ድማ ጽቡቕ ክርኢ ጥዕና ወላዲትኪ ርድኢ ትብለኒ። ከም ቀደመይ ሸቂጠ ንግዚኡ መሐከሚኣ ዝኸውን ገንዘብ ከየዋህልል ሰብ ክፍለያ ዘይክእል እዩ በጺሑ ሕማማ። ሕክምና ከይወስዳ ኸኣ ነቲ ንበልዖ ከማን ልቓሕ እዩ ክፍሊቱ። ሓሳባት ክርማጅ ኮይኑ ብዘይ ዕረፍቲ ክሃርሙኒ ጀመሩ። ዝለመሰ መንፈሰይ ከሐድስ ዕቑባይ ጸሎት ነበረ። ዕጫ ህይወት ውሉድ እንክብል ዘይቅየር ልቢ ኮይኑ ምሳይ ስለ ዝዓበየ ምርጫ ህይወት ዕላል እዩ ዝነበረ ንዓይ። ከምቲ ፈለማ ዝበልክዎ ማማ ኣብ ባህርያታ ትርር ዝበለት ብምዃና ንነብሳ ካብ ሕማማ ወጺኣ ክትሪኣ ትደሊ ብምንባራ ዘይትሕክምኒ እንዳበለት እያ ክትጨቕጭቐኒ ጀሚራ። ዘለኒ ከም ዘይብለይ እቲ ትማሊ ኩሉ ዘማልኣላ ሳሚ ከም ዘየለን እናፈለጠት ክሞተልኪ ዲኺ ደሊኺ? ንዓይ ነዴኺ ምዃን ትስእኒ? እንዳበለት ከቢድ ዘረባ ክትድርብየለይ ጀመረት። ዓለም ዝቐረበትለይ ሕሰም ከይኣኽለኒ ቃላት ኣደይ ምጽዋሩ ስኢነ። መዓልቲ ቆጸራኣ እውን ግዚኡ ኣኸለ። ቃንዛ ይብርትዓ ብምንባሩ ብዘይ ኣማራጺ ንግዝያዊ ለውጢ ኢለ ሕክምና ወሲደያ። ክጅምሮ እምበር ከጉድሎ ዘይከኣልኩ ሕሰመይ እቶም ሓካይም እውን ብቕልጡፍ ክትሕከም ክትከይድ ከም ዘለዋ፣ ቅልጡፍ ሕክምና ተዘይረኺባ ብህይወት ክትቅጽለሉ ትኽእል ዕድላት ጸቢብ ምዃኑ ምስ ሓበሩኒ፣ ሰይጣን ቦታ ረኸበ። ሓሳበይ እውን ከም ድላዩ ኾነሉ። መዕረፊ ጉዕዞይን ሓሳበይን ናብ ናይ ምንዝርና ስፍራ ብምኻድ ነበረ። ደቂ ገዛውተይ ክንሰን ቤተን ግን ንፈለማ ግዜ ብጸገመይ ክኣትዎ ተገደድኩ። ንዐአን መሲለ ክሓድር እውን ተላበኽወን። ሓቂ ዘረባ ዳርጋ ኩለን ነቲ ምርጫ ኣይተቐበልኦን። እቲ ናትና ኸማን የሕርቐና ኣሎ እዩ ዘረበአን። ካብ ኣነ ነቲ ነገር ዝውዕሎ ንሰን ኣዋጺአን ክህባኒ እየን ኣማኺረናኒ። ገሪሙኒ ግን ንሰን ንባዕለን ውሽጠን ዘይዓግበሉ ክንሰን ካልእ ሰብ ንዐአን ከይመስል ዋልታ ክኾና ምፍታነን ሓልዮተን ደስ ይብለካ ክንሱ፣ እቲ ስራሕ ግን እንጀራ እዩ ኢለን ምስማየን ከይተገረምኩሉ ከለኹ እየ ኣነ እውን ጥዕና ኣደይ ኢለ እባ እየ ሰምየዮ ብምባል ንኹሉ ምውቃስ ገዲፈ ንሰን ሂበናኒ መሐከሚ ኣደይ ዝኣክል ከም ዘይኮነ ነጊረ ቦትአን ተካእክዎ። ድንግል ብምንባረይ ክፍሊተይ ብዝሕ ዝበለ ከም ዝኾነ ስለ ዝነገራኒ መሐከሚ ኣደይ ብልክዕ ከም ዝኣኽለኒ ተኣማሚነ ነበርኩ። የዒንቲ ሳመይ ዝሓቖፋ ልበይ ብግብርታተይ ዝርንዛሕ እንዳነብዓ ሙሉእ ለይቲ ክኸሳና ሓዲረን። ኣማራጺ ስኢነ እናበልኩ ዝሓደርክዎ ለይተይ ተወዲኡ። ሕሳበይ ወዲኤ ህይወት ኣደይ ካብ ኣፍ ሞት ክመልስ ንሕክምና ምስ ከድኩ፣ ዘይከም ትጽቢተይ ሞት ርጉም ንዝሓደርክዎ ኸማን ኣይፈለጠለይን። ኣደይ ወሲዱለይ እዩ ጸኒሑ። ዝሕዞን ዝጭብጦን ጠፊኡኒ ምስ ሞት ብዙሕ እየ ተጎራፊጠ። ሞት ግን መልሱ ስቕ እዩ ዝነበረ። ዝግበር ከም ዘየለ ዝወረደኒ ኣሜን ኢለ ተቐቢለ፣ ዳስ ሓዘን ተሓዚኑሉ ምስ ፈረሰ፣ ዘይፈርስ ኣብ ልበይ ዝተተኽለ ዳስ ሓዘን ሒዘዮ ንቤተይ ኣተኹ። ቅንዕ ዝተሓረሞ ክሳደይ ካብ መዓልታት ግን ብልዳት ኮይኑ ዝተዳህየ ዝፈልጦ ድምጺ ዝሰምዐ የእዛነይ ልበይ ንኽሳደይ ሓይሊ ሂቡ ቅንዕ ምስ ኣበሎ፣ ከም ግምቱ ልበይ ማንትኡ ረኣየ። ዝተጸናንዐ መንፈሰይ ናይ ሓጎስ ንብዓት ኣብ ምዕጉርተይ ኮረር ኮረር በለ። ሕቑፎ ሳመይ ነቲ ብዝኽትምና ዝኸርደደ ውሽጠይ እዩ ሙቐት ፈጢሩሉ። ሳመይ እውን ጽቡቕ ከም ዘይነበረ ምስሉ በታ ኣብ ኢዱ ዝነበረ ምርኩስ እዩ ዝነግረካ። ካብ ኣፉ ዝሰማዕክዎ እውን ጽቡቕ ግዜ ከም ዘይሕለፈ የዕሊሉኒ። ናይ መኪና ሓደጋ ከም ዘጋጠሞ፣ ሕክምና ክገብር ኮለል ክብል ነዊሕ ግዜ ከም ዝወሰደ፣ ከይድውለለይ ከኣ ቴሌፎኑ ንባዕላ በቲ ዝነበረ ሓደጋ ከም ዝተሰብረት፣ ቁጽሪ ቴሌፎን ስለ ዘይሓዞ፣ ነቲ ዝነበረ ኣማራጺ ምስ ሓወየ ክመጽኣኒ ጥራይ እዩ ከም ሓሳብ እውን መጺኒ። ምምጽኡ ዓቢ ናይ ህይወተይ ለውጢ ኢለ ሰምየዮ። ብተስፋ ጠሚተዮ። ኣብ ገጸይ ዝነበረ ተስፋታት ከይገንጸልካ ዝንበቡ ብምንባሮም፣ ሳመይ እውን ነዚ ተረዲኡ፣ ነቲ ቅድሚ ነዊሕ ኣተንቢህለይ ዝነበረ ፍቕሩ ዳግም ካብ ተስፋይ ተተስፍዩ ሕቶ ፍቕሩ ኣቕረበለይ። ገጸይ ምሉእ ፍሽኽታ ኮይኑ፣ ውሽጠይ ዝብሎ ሓቂ ብቓል ንምልዋጥ ልሳነይ ምስ ከፈትኩ፣ ከናፍረይ ኣወንታ መልሰይ ዘይኮነ ከቢድ ሰዓል እዩ ኣድህዩ። ንመጀመርታ ግዜ ዝተሰማዓኒ ከቢድ ሰዓል ነበረ። ሳመይ ብቕልጡፍ ሕክምና ወሲዱኒ። ውጽኢት መርመራይ ከኣ ናይ ሕሉፈይ ጸልማት ለኪምዎ፣ ንመጻኢየይ ድነ ፈጢሩ፣ ኩሉ ከም ዝስእን ገይሩ። በቃ፣ ኣነ ተሰካሚት HIV ኤድስ ኮይነ። በቃ፣ ኩሉ ስኢነ፣ ኩሉ ዘይብለይ ተሪፈ። ወይ ኣነ ሓሚመ ህይወት ወላዲተይ ኣትሪፈ፣ ወይ ጥዕና ረኺበ ኣብ ሕቑፎ ሳመይ ንዘልኣለም ማሚቐ። ሕቶ መልሱ ከማን ብኸናፍረይ ኣነ እውን የፍቅረካ'የ ዝብል ሓቅታት ውሽጠይ ከይፈጠረለይ ተፈልየዮ። ሜሪ ነዚ እንክትብል የዒንታ ማንታ ቃላታ ኮይኖም ጀለምታ ንብዓት የውሕዙ ብምንባሮም ንዝነበረቶ ርእየ ክቕበሎ ኣይከኣልኩን። ኣመና ስለ ዘደንገጸትኒ ካብ ዝነበርክዎ ተሲኤ ናብቲ ዝነበረቶ ብምኻድ ንብዓታ ደረት ንኽትገብረሉ ኣብ ደረተይ ኣደቂሰ፣ ሜሪ ሓብተይ፣ ኣጆኺ፣ ካብ ሕጂ ኣብ ትሕቲ ፈጣሪ ኣነ ኣለኹ ጎንኺ ዝብል ዘረባ ብልሳነይ እናተንፋህኩ፣ ብልበይ ከኣ፣ ሜሪ ሓብተይ፣ ኣበይ እሞ ናተይ ተትፈልጢ? ንስኽስ እኮ ናብራን ጥዕናን ወላዲትክን ምቑሕ ኮይኑ ምስ ኣሰረኪ ንድሕሪት ኢልኪ መሪጽኪ ኺድክዮ። ኣነ ኸ ደኣ ከም ሃብቲ ካብ ስድራይ ሕማም ክወርስ፣ ህይወት ግን ናታ መገዲ ስለ ዘለዋ፣ ሜሪ፣ ኩሉ ነገርኪ ኣይጸላእክዎን። ፍቕሪ እውን ብምልምማድ ስለ ዝኾነ፣ ምስ ግዜ ከምቲ ሕደ ሕማም ዝጸወርና፣ ሕደ ስምዒት ሃሊና ኸኣ ኣብ ፍቕሪ እንሳፊፍና ደባሲ ሓዘንኪ ዝኸውን ይገብረኒ ኸውን ኣምላኽ። ውጽኢት ኩሉ ኸኣ ምሕረቶም ብዙሕ ዝኾኑ ውሉድ ሓቒፍና እንተንዝርኢ። ክቡራት ተዓዘብቲ ድልድል ቲቪ፣ እቲ ንነዊሕ እዋን ተሰኪማቶ ዝነበረት ናይ መከራ ጾር፣ ናይ ወላዲታ ሞትን ናይ ኣፍቃሪኣ ሳሚ ናይ መኪና ሓደጋን ስዒቡ ዝመጸ መሪር ሓቂ፣ እቲ ንወትሩ መጻኢኣ ዘጸልመተ ናይ HIV ኤድስ ቫይረስ ተሰካሚት ምዃና ሜሪ ኣብ ቅድሚ ሜሮን ዘርጊሓቶ። ህይወት ንሜሪ ናብ ዘይትደልዮ ናይ ምንዝርና ጎደና ክትድርብያ ከላ፣ እቲ እንኮ ዕላማ ንጥዕና ወላዲታ ካብ ሞት ንምድሓን ዝነበረ መሪር መስዋእቲ እዩ ነይሩ። ሜሮን ነዚ ዛንታ ክሰምዖ ከሎ፣ እቲ ዘጋጠመ ሃንደበት ንልቡ ብሓዘን ብድንጋጸን መሊእዎ። ንሱ ጥራይ ዘይኮነስ፣ ንባዕሉ እውን ካብ ስድራ ቤቱ ዝወረሶ ምስጢራዊ ሕማም ተሰኪሙ ዝነብር ሰብ እዩ ነይሩ። ኣብ መወዳእታ ግን፣ እቲ ናይ ክልተ ዝተጎድኣ ነብሳት ምርኻብ ናይ ተስፋ ምቑራጽ ዘይኮነስ፣ ናይ ሓባር ምጽንናዕን ሓድሽ ተስፋ መበገሲ ኾነ። ሕማም ቃንዛ ሓደ ክገብሮም ከሎ፣ ኣብ ትሕቲ ፈጣሪ ተደጋጊፎም ብፍቕሪ ክነብሩን ካብቲ ዝሓለፈ ጸልማት ናብ ብሩህ መጻኢ ገጾም ክምርሹ ቃል ተኣታተዉ። ምኽንያቱ፣ ፍቕሪ ኩሉ ግዜ ደባሲ ሓዘን መሕወዪ ቁስልን ኮይኑ ስለ ዝረኽቦ እዩ። ነዛ ዛንታ እዚኣ ፈቲኹማ ክትኮኑ ተስፋ ንገብር። ተመሳሰልትን መሃርትን ዛንታ ንምክትታል፣ ቻነልና ድልድል ቲቪ ላይክ፣ ሼር፣ ከምኡውን ሳብስክራይብ ብምግባር ደገፍኩም ኣይፈለየና። ኣብ ዘለኹሞ ሰላምን ፍቕርን እናተመነኹ ኣብዚ ክፍለየኩም።